ህዝብን ሰራዊትን ትግራይ ምስ ጸላእቱ ዝገብሮ ግጥም ብዓወት እናመርሐ ከመይ ከም ዝስዕሮም እናፈለጠም ንሰላም ዝሃቦ ዋጋ ሕዚ እውን ምልክት ተዓዋታይነት ኮይኑ ክቕፅል ይብሉ ኣመራርሓን ኣባላትን ሰራዊት ትግራይ። ኣንተ እውን ንሕና ናይ ሰላም ሰባት ኢና። ትግራይ ዓርሱ ሰላም ዝደሊ ህዝቢ ፍጡር እዩ። ይኹን እምበር ሰላም ክንነብር ስለ ዝኸኣልና መገዛ ዓድና ከንብሩና ስለ ዘይከኣሉ ሕዚ እውን ብሰላማዊ መንገዲ ስማዕምዑ ተኮይኖም ስማዕምዑ ይኽእሉ እዮም። ተዘይ ስማዕምዑ ከዓ እቲ ሕዚ እኒኦ ናይ ትግራይ ሰራዊት ብኩሉ ከተኣናግድ ዝኽእል ብኩሉ ክዋፃእ ዝኽእል ብቕዓት ዘለዎ ሰራዊት ከም ዘሎ ዝፍለጥ እዩ ማለት እዩ። እቲ ዝበለፀ ሰላም ተዝቕበልዎ እዩ ዝሓይሽ። ተዘይኮነ ከዓ ያው ስዕረት ይልማዶም ንሕና ከዓ ናይ ኣቦታትና ወይ ናቲ ሓድሽ ትውልድ ደሞ ጅግንነት ይልማድና ተተቀቢሎሞ ሰየ ተዘይተቀበልዎ ከዓ በትርና ንዕርፈሎም ኢና ከም ብሓድሽ ማለት እዩ። ብሰላም ቁርነት ስለ ዝኾነ እዩ ካብ በሪ ኣዲስ ኣበባ ተመሊሱ እኒኦ እንታይ ከርእካ ደሊ እዩ እዚ መንግስቲ ትግራይ ንሰላም ቁርብነት ስለ ዝኾነ ተመሊሱ እኒኦ። ነገር ግን ይቀበልዋ ይቕበላ ተሊ ግን ኣርእናዮም ኮይና እንኳዕ ኮይና በሪ ኣዲስ ኣበባ እኳ ኮይና ተመሊስና ኒና ህዝቢ ተመሊስና ከም ድም ሰብስ በእርግጠኝነት እዮ ነገር ካልክእል ማለት እዩ ክቕበልዋ ኣሎም እንቢተ ኢሎም ግን ብቕልጥም ህዝቢ ነርኦም ኢና። መንተ ህዝቢ ዝወፅ ሓይሊ ሰራዊት ትግራይ ንፀላእቱ ብኩሉ እዩ ከምበርክኹም ህዝብና ድማ ዓቕምናን ማእገርናን እዩ። ና ጠንኪርና ክንዋጋእ ዝገብረና ዘሎ ህዝቢ ትግራይ ስለዝኾነ ህዝቢ ትግራይ ክንዲ ዝተኻለ መጠን እቲ ህዝቢ ትግራይ ዝደኸሞን ዝረፍዖን ኣሰይሉ ክሓድር ሰላም ክረክብ ዓብዪ ትምኒትና እንደሊ ህዝቢ ትግራይ ከዓ ዘለኣለም ዝጭነቀሉን ዝሽገረሉ ነገር ይህሉን ሰላ ቀስና ሰላ ጅግነትና ሰላ ህዝብና ደጀን ህዝብና ጌርና ኣብ ኩሉ ክነውፅሖ ኢና። እሶም እናሞት እውን ህንዱም ሶም ኢና እዮም ዝብሉ ሓቦ ናይ ኣቦኦም ድማ ግዴታን ጉራን ፈኸራን እናቶም እዩ። ትግራዋይ ግን ብተግባር ካርኢ ስለ ዝኽእል ብተግባር እውን እናተርኣይ ፀንሐ እዩ። ሕጂ እውን ብተግባር ክናርኦም ኢና ህንዱም ሶም ኢና ንዝብል ስኢልና ከምዘይ ንድምሰስ ከዓ ፍሉጥ እዩ እና ናይ ኣቦታትና እውን ከምዚ ኣይኮነን ድምሰስቲ ምዃንና ኢና ንፈልጥ። እሶም ከዓ ጉራን ፈኸራን ልማዶም እዩ እዚ ንዓና ምንም ዘምፅኡን ተምፅ እውን ንዓና ዘንበርክኸና ኣካል ከምዘየለ ይፈልጡ እዮም። እዚ ካብ ወለድና ካብ ቀደም ታሪክ ዝወረስናዮ እዩ ማለት እዩ። ብተወሳኺ ሰላምካ ዝሕሎ ሰላምካ ንዝፀባእ ፀላእ ዝምክትን ዝድምስስን ሓይሊ ክህልወካ ይግባእ። ህዝቡን ዓድን ዘየድፍር ምእንተዚ ኣብ መስርዕ ዘይተፀንበሩ መናእሰይ ከቲቶም ክውሕዙን ዘላቐ ሰላምን ውሕስነትን ትግራይ ኣብ ምሕላው ድማ ክረባረቡን ፀዊዖም። ኣብ ዓዲ ገና ለይወፁ ዝርከቡ ኣሕዋትናን ብፆትናን ናብ መሰልጠን ቦታ ኣትዮም ናብ ታዕሊም ይኹን ናብ በረኻ ወፂኦም ሕነናም ክኸፍሉን ከማና ድማ ዋዕረታት ክኾኑ ጀጋን ክኾኑ ይሕብረሉ። ኣነቲ ኣብ ገዛ ዘሎ መንእሰይ ዝብሎ ክብሎ ዝደሊ ያው ገዲማ ናይ ፀላእ እዚ ተኣትዩስ ተዛሪቡ እይውን ኣይገድፈናን። ስለዚ ከምቶም ዝሓለፉ እያታቶም ከምቶም ዝሓለፉ ኣዕርክቶምን መሓዝቶም ስለዓዶም ኢሎም ዝተዋግኡ ክወፅ ኣለዎም ክቃለስ ኣለዎም